ዘሐጉስ ዜና ኣብ ኩሉ ኩርናዕ ዘለኹም ህዝቢ ኣምላኽ፣ ብዓይነቱ ፍሉይ ዝኾነ ናይ መጀመርያ ዓመታዊ መንፈሳዊ ናይ ፈውስን ምንቕቓሕን ኮንፈረንስ ኤሪ ፕሬየር ዓለም ለኻዊ ሕብረት ኣመንቲ ኤርትራውያን ተዳሊልኩም ኣሎ። ዝግበረሉ ቦታን ግዜን ብስራት ወንጌል ቤተ ክርስቲያን፣ 3320 ዌስት 85 ስትሪት፣ ኢንግውድ፣ ካሊፎርኒያ፣ 90305። ዓርቢ ኖቨምበር 25 ካብ ሰዓት 4 ድሕሪ ቀትሪ ክሳብ 10 ድሕሪ ቀትሪ፣ ቀዳም ኖቨምበር 26 ካብ ሰዓት 9 ቅድሚ ቀትሪ ክሳብ ሰዓት 9 ድሕሪ ቀትሪ፣ ሰንበት ኖቨምበር 27 ካብ ሰዓት 9 ቅድሚ ቀትሪ ክሳብ 9 ድሕሪ ቀትሪ። ንጥቀመሉ መዕረፊ ኣውሮፕላን ሎስ ኣንጀለስ ኢንተርናሽናል ኤርፖርት ወይ ድማ LAX። ሓበሬታ መዕረፊ ኣጋይሽ ሜርያት ሆቴል፣ ግሩፕ ኔም ኤሪ ፕሬየር፣ ስልኪ ቁጽሪ 800-228-9290 ወይ ድማ 310-641-5700። ክንሳተፍ ዘይጥዕመና ግና ናይ ግላዊ ሓገዝ ክንልግስ ንደሊ፣ ፒኦ ቦክስ 5615991፣ ሎስ ኣንጀለስ፣ ካሊፎርኒያ፣ 90056፣ ወይ ድማ ብባንክ ኦፍ ኣሜሪካ ኣካውንት ናምበር 325062171720። መዓልታት ቅድመይ እርኢ ኣለኹ። ብርሃንኪ መጺኡ፣ ክብሪ እግዚኣብሔር ከኣ ወጺኡልኪ እሞ፣ ተንስኢ ብርሂ። ትንቢት ኢሳይያስ 60 ጥቕሲ 1። ብሰላም ምጹ። በለስ ፍረ እንተኸልአ፣ ድምፂ ሓብ እምበር እንተኻጠመ፣ ኣንበሳይ ውድብን ምስጋና። ቴሌኮንፈረንስ። ብርሃንኪ መጺኡ፣ ክብሪ እግዚኣብሔር ከኣ መጺኡልኪ እሞ፣ ተንስኢ ብርሂ፣ ንብዙሓት ካብ ጸልማት ናብ ብርሃን ምርሒ፣ ብዘይ ሓደ ምኽልካል ስፍሒ ተዘርግሒ። ኣብ ብኣጻብዕ ዝቑጸሩ የሕዋት፣ ጎይታ ኣንቢሩ ሰናይ ሓሳባት፣ ኣብ ላዕሊ ተወዲኡ ኣብ ሰማያት፣ ቤተ ክርስቲያን ተኸፊታትልና ኣብ ኣየራት፣ ብስጋዊ ዓይንና ዘይንርእያ፣ ብዘይ ምድፍፋእ ንኣትወላ ብጉያ፣ ብኣምላኽ ዝተወደአት ተዓያ፣ ቴሌኮንፈረንስ ተወዲኣ ተዳልያ። ዝሓመሙ ዝፍወሱላ፣ ዝተጨነቑ ዝጸናንዑላ፣ ነብሳት ዝድሕናላ፣ ካብ ጸልማት ዘምልጣላ፣ ቃል ኣምላኽ ንሰምዓላ፣ ንኣምላኽና ንዝምረላ፣ ቴሌኮንፈረንስና ኣላ። ናይ ኩሉ መጽለሊት ዘይትፈላሊ፣ ንኹሉ ትህብ ሰማያዊ ጠሊ፣ ተሸጊሩ ንዝመጻ ትኹን መጽለሊ። ኣብ ዓራትና ጎቦ ኮይንና ተገምሲስና፣ ንስራሕ እንዳኸድና እንዳዘወርና፣ ዕዮ ገዛ እንዳገበርና እናሰራሕና፣ እንሰምዓላ ቃል ናይ ኣምላኽና፣ ቴሌኮንፈረንስ ተኸፊታትና፣ ቴሌኮንፈረንስ ተኸፊታትና። መዓልተይ በሪሁ መንገደይ ጣጢሑ የሱሰይ፣ ኣንጊሄ ስጎመይ ናባኻ ኣቢለ ምስ ኣቕናዕኩ። መዓልተይ በሪሁ።